زمن تحدثو مالت ريناي سنس مبزحتو جزء أب تاريخ دك إصابات كابتوم زبزحت أباوي مدرخات زفريلو زمانات حدا مخانو بزبزحو تمرامرتي تاريخ تأمينو ليه انتهونا جن أجداسنت نحدا تاريخو في التعمي بغمي يزعكن مبزحتو جزء تلوانا يزخونا يكون أباوي وي محبراو من كسقاس أبتي دحريو زلو فلسفنا يزمركوس مالت نتا أنفت لو تئيزل على انتايو اتوم حدثت حساباتك انتايو مستوم نايك أدمك بخميك النتصوري كألز بالحطولو تاريخاوي أمتاز آدك سابات جنا نتحا حالفو زقات ناي فتراو منفس كشفلقن نعملو بهلاو مداي نخيلوت دما الناس عاره نحبرة سابات كابتزلمدو نخيوتسو زعنكس انيرو أب قداي زمن زغن اتمريح فلسفنا سبعونت وي هيومانيزم زبلين نيرو ازي دما ازيو عابز اللاي نيرو مغنياتو مستناي مأكلاي كفل زمن طباباتن زدنق مولوكوتاوين أمراتن أغانينو زرئي فلسفنان ازيو عبي فللي سلزمت ايو أما أكلاي زمن نهيمونتاوي بأتاتات بتمسطون أغاننون يقربوهم نبرو نجاغانو سباد دما نابزفانا مالختي لعلي يبلوهم نبرو أبز اوان زدمايو سبقاونت كم كالآيا مارات خوينو زقربه نسو دما كم مجنان حسابات نلعلي نمخنياتاونتن سبقاو منفسن واغا زهب نيرو بنايت انتاو عالم مصنعتات تبقيسو نتي سماياوي وي أملاخاوي زنبرا مصنعتات ناب تفطرأوي وي ناتشرالستيك لوطو صفحات ناي مسلوين حسابات دمانكي تقباراونتن نفسا مقتا اندما قابتوما بتقزيتي بزبالة فتوات كبرتات الناخونو مسو إذا خبرتات الزدما بفلاي بتوم لعلوت برجواتات إنها تفتوى مسأ اتين مغنياتاونتن قطبان زوها بخبروت حدا كابتوم أبيروب أو بحالي زترأيو بلوصات قسقاسيتات نبرا نزتو وصونو زمنات بقلا إنا عبي بقلا إنا ودقه قتسألن بزي موداقن متسأل نبار أما ودقتو أما بلعسر شمونتخ في زمن أما فلمتا نينقحات زمن وي enlightenment ملوء زرائو أمالئو كتف بدا ازي ناينقحات زمن وي زمن برهان وي زمن مستوعل أمو ودأتا مبل 17 كفل زمن كسامو ودأتا 18 كفل زمن بزمن جوا ناي أمرأون فلسفناون ناي داقم مولاد مدرغو فلما أبزي إوانزي إيروباوي بوليتيكا ساينس طبابات كومون محبراوي معبالتات ناي لوطي مسرتان تفهملو نبرو ناي زمن تحدثو فلسفنا أبيت منغستات أبياتو عيو سب مويان زنبرو برجواتات سفينو نبرن إزي ناي نقحات زمن جنا بتزامادي كام مسرت اتحبرت سب زنقده ترؤيه ينيرو كابولك أوي الرأيان العلي محبراوي صورا ينيرو خبهاليكا مجمرتان موداتان ناي زمن برهان لك كم كالي زخونة تاريخ أو فتسامة كفوت كتع زقبرلوي انتغونا جن مبزحتهم صبات ازي ناي نقحات زمن نايتي أما أكلاي 16 كفل زمن زجمرة ساينساو صورة وي ساينتيفيك ريفولوشن كتسالنت وي مصفح كم زنبرة يسمع معلو اتي ساينساو صورة نزمنة تحدثو سعيبو بممصا أقداسنت ناي مرمراوي فلتات معك أنيتاتن ناك أو ما ناقليحو زرأيين نيرو كم نيوتن غاليليو كم اون بويل زامسولو ساينتست أب قطري فيزيكس كيمستري سنهيواتن سنكوهوبن عبيتي نتبا مقيرو أمزجيبوميم فلاسفاتات ناي زمن نقحد دما نزاناي شمعة مبرهاتي حيزوم زيادة أسفحهم موايم
እዚ ናይ ንቕሓት ዘመን ኣብ ዓቕሚ ፍልጠት ክልተ ተባዓት ውልቀ ሰባት ዝተሃንጸ እዩ ነይሩ። ካብኣቶም ድማ እቲ ቀዳማይ ሚሸል ደሞንቴይን ነይሩ። እቲ ኣብ መበል 16 ክፍለ ዘመን ዝነበረ ፈረንሳዊ ጸሓፊ ሓጺር ዛንታን ፍላስፋን በቲ ኣብ ታሪኹ ዝጥቀመሉ ዝነበረ ዘይልበ ወለዳዊ ጽሑፋቱ ንምኽንያታውነት ብዝለዓለ ደረጃኡ ከም ዘንጸባርቕ ገበሮ። ከምኡውን እቲ እንግሊዛዊ በዓል ስልጣንን ፍላስፋን ፍራንሲስ ቤከን በቲ ንፈተናታትን ምርምራትን ዝነበሮ ኣኽብሮት ንተመኩሮ ኣብነት ወይ ኢምፐርሲዝም ናይ ዘመናዊ ሳይንስ መሰረት ገይሩ ሃነጾ። ሬነ ደካርተ ድማ ኣዝያ ሓጻር እኳ እንተኾነት ኣዝያ ዓሚቕ ዝኾነ ትሕዝቶ ዘለዋ ጽሑፍ ጸሓፈ። ኮጂቶ ኤርጎ ሱም I think therefore I am ወይ ድማ ብትግርኛ ሓስብ ስለ ዘለኹ እየ ዝህሉ እትብል ሓረግ ካብታ ዲስኮርስ ኦፍ ዘ ሜተድ እትብል ናይ ታሪኽ ህይወቱ ጽሑፍ ዝተወስደ ቃል እዩ። መብዛሕትኡ ግዜ ከም ዝዓበየት መግለጺ ወይ ጥቕሲ ናይ ዘመነ ንቕሓት ኮይና ትርከብ። መብዛሕትኡ ግዜ እዛ ጥቕሲ እዚኣ ኣብዚ ዘመን ኣብ ማሕበራዊ ሚድያ ከም መተባብዒ ጭርሖ ብጌጋ ትትርጎም እያ። እንተኾነ ግን ናብቲ ካርቲሽያናዊ ጥርጣረ ካርቲሽያን ስኬፕቲዝም ማለት ኩሎም እምነታት ወይ ፍልጠት ንጥርጣረ ዝተቃልዑ እዮም ዝብል ሓሳብ ተመልከት። ዴካርተስ ብናይ ፍልጠት ዘይርጉጽነት ተወጢሩ ከም ዝነበረ ድማ መረዲ እዩ። መብዛሕትኦም እምነታቱ ምኽንያታዊ መሰረት ከም ዘይብሎምን በትፈታዊ ምኽንያት ዝኾነ እምርኡ ንጎንግሆ ይብድሁ ከም ዝነበሩ ድማ ክንግንዘብ ይከኣል። ብሓፂሩ ካብ ጥርጣረ ወፃኢ ዝኾነ ነገር ኣይነበረን። ኮጂቶ ኤርጎ ሱም ናይ ዴካርተስ ዓብዪ ግምት እዩ ነይሩ። ምኽንያቱ ህልውና ናይ ሓደ ዝሓስብ ኣካል ምጥርጣር እምበር ሙሉእ ብምሉእ ርጉፅ ምዃን ኣይከኣልን እዩ ዝብል ነይሩ። እዚ ናይ ካርቲዥያን ምጥርጣር ምስቲ ኣብቲ ግዜቲ ዝመፀ መዘንኡ ዝኾነ መሰረታዊ ምጥርጣር ዝበሃል ራዲካል ስኬፕቲዝም ነቲ ዝልወጥ ዝነበረ ግዜ መሰረት አንፂፎሙሉ ሓል። እዚ ዘመን እዚ ብኸፊል በቲ ኣብ 15 ክፍለ ዘመን ናብ ኤውሮጳ ዝኣተወ መስተንክራዊ ናይ ቻይና ምህዞ ማለት ማሕተም ማለት ፕሪንቲንግ ፕረስ ክግለጽ ይከኣል። ካብ ማእከላይ ክፍለ ዘመን ንላዕሊ ዘሎ ዘመናት ኣብ ኤውሮጳ ቅድሚ ማሕተም መጽሓፍቲ ብኢድ ክግልበጡ ስለ ዝነበሮም ትምህርቲ ኣብ ሃፍታማትን ስልጡናትን ጥራይ ተሓፂሩ ነበረ። ማሕተም ኣብ ሓፂር ግዜ ኣዝዩ ህቡብ ኮነ። ፍልጠት ድማ ናብ ብዙሓት ህዝቢ ክበጽሕ ጀመረ። ኣብ መበል 17 ክፍለ ዘመን ሪፐብሊክ ኦፍ ሌተርስ ዶባት ዘይግድቦ ጉጅለ ናይ ስነ ጽሑፍ ሰባት ናይ ጽሑፋት መበጻጽሒ መስረቱ። ድሕሪ ቁሩብ ግዜ ድማ ንፍላስፋታት ናይቲ ዘመን ዝበለጹ ናይ መበጻጽሒ ማእከል ኮይኖም። ፍላስፋታት ኣብ ውሽጢ ማሕበሮም ጥራይ ዘይኮኑስ ካብ ሃገሮም ወፃውን እንተኾነ ኣካዳማዊ ዘተታት ክገብሩ ይኽኣሉ። እምበኣር ኣብ መንጎ ዝተፈላለዩ ሃገራት ብጎናዊ መገዲ ክረኽቡ ይኽኣሉ። ካብ ዘመነ ዳህሳስ ማለት ኤጅ ኦፍ ዲስካቨሪ ጀሚሩ ኤውሮጳውያን ምስ ኤሽያ፣ ኣፍሪቃ ከምኡውን ኣሜሪካ ቀጥታዊ ርክብ ገይሮም ነይሮም እዮም። ካብ ዝተፈላለያ ክፍለ ዓለማት ዝመጽእ ዝነበረ ኣታዊ ድማ ኣብ ምዕራባዊ ህይወት ዝያዳ ብዙሕነትን ሓድሽ ነገርን ክህሉ ኣኽኢሉ እዩ። ምስ ምውሳኽ ንግዲ ኤውሮጳ ቀስ ብቐስ ካብ ምድሪ ጥሜትን ድኽነትን ናብ ምድሪ ሃብትን ብልጽግናን ተለወጠት። ኣብ ልዕሊኡ ንዳህሳስን ንግድን ክብሉ ዓለም ሙሉእ ምስ ተጓዕዙ ካብ ናታቶም ኣዝዩ ዝተፈለየ ማሕበራዊ ክብርታት ሪኦም ነበሩ። እዚ ጉዕዞ ዝምበኣር ነቶም ዝነበርዎም ባህላዊ ክብርታት ዳግማይ ክግምግምዎም ከምኡውን ስምን ስልጣንን መሳፍንቲ ነገስታትን ቤተክርስትያንን ዳግማይ ክምርምርዎም ተቐሰቡ።
እትስሙይ ናይ መበል 17 ክፍለ ዘመን እንግሊዛዊ ፈላስፋ ጆን ሎክ አቦ ሊበራሊዝም ተባሂሉ ዝፍለጥ ነቲ ናይ ታቡላ ራዛ ማለት ባዶ ጽላት ጽንሰ ሐሳቡ ኸላልዮ ኸሎ ነቲ ዘመናዊ አረዳድኣ መንነት ገዛእ ርእስን ብዝቕርጽ አቀራርባ ንህዝቢ ዘርግሓ እዚ ድማ አእምሮ ናይ ህፃን ባዶ ከም ዝነበረን ኩሉ ዝፈልጦ ድማ ካብ ተመክሮ ከም ዝኾነን ይገልጽ እዚ ሓደ ካብቶም ቀዳሞት ስራሓት ዘመናዊ ተመክሮ ኣብነት ማለት ኢምፐርሲዝም ነይሩ ተመክሮ ኣብነት ንስምዒታዊ ተመክሮ ከም ቀዳማይ ምንጭ ፍልጠት ገይሩ እዩ ዝገልጾ እቲ ናይ መበል 18 ክፍለ ዘመን ስኮትላንዳዊ ፍላስፋ ዴቪን ሄዩም ከምቶም ቅድሚኡ ዝነበሩ ጆን ሎክን ፍራንሲስ ቤከንን ስሙይ ደጋፊ ተመክሮ ኣብነት ማለት ኢምፐርሲዝም እዩ ንኽርክራት ብዛዕባ ተፈጥሮኣዊ ሓሳባት ማለት ናቹራል ቲንኪንግ ነፂግዎ ኣብ ተመክሮ ማለት ኢምፐርሲዝም ጥራይ ድማ ኣተኪሩ ነበረ ሄዩም ክልሰ ሓሳብ ምኽንያትን ሳዕቤንን ዝተጋገየ ሓሳብ ከም ዝኾነን ደቂ ሰባት ድማ ብስምዒት እምበር ብምኽንያት ከም ዘይምርሑ መደረ እዚ ናይ ሄዩም ፍልስፍናዊ ስራሕ The Treatise of Human Nature ሓደ ካብቶም ኣዝዮም ጽልዋ ዘለዎም ናይ ዘመናዊ ፍልስፍና ስራሓት ምዃኑ ይገልጽ እዚ ከምዚ ኢሉ ኸሎ ኣብ ፖለቲካዊ መዳይ ጽንሰ ሓሳብ ናይ ምፍልላይ ስልጣን ማለት separation of power ኣብ 1748 በቲ ፈረንሳዊ ምሁር ሕግን ጸሓፊ ታሪኽን ዝኾነ ሞንተስኪው ሓደ ካብቶም ኣብ ፖለቲካዊ ስነ ሓሳብ ፍትሓዊ ኣካይዳ ዝኽተል ዝነበረ ነታ ልዑል ጽልዋ ዘምጽአት The Spirit of Law እትብል መጽሓፉ ኣሕተማ ኣብኡ ሓደ ተመራጺ መንግስቲ ነቲ ናይ ሕጊ ምውፃእን ምፍጻም ፍርድን ስልጣናት ፈላልዩ ይህቡ በዚ ድማ ንሓድሕዶም ብሕጊ ክቆጻጸሩ ከም ዝገብሮም መረዳእታ ኣቕረበ እዚ ንፖለቲካዊ ቅርጽታት ዝግምገም ሓሳባቱ ንዕኡ ሓድሽ ርሑ ይነበረን ኣብታ ቅድሚኣ ዝጸሓፋ ኣብ 1721 ዝተሓትመት The Parisian Letter እትብል መጽሓፉ ክልተ ናይ ፋርስ መኳንንቲ ብፈረንሳይ ገይሮም እናተጓዓዙ ብዛዕባ እቲ ፍሉይ ባህርያቶም ዘላጉጽላ መጽሓፍ ናጽያዊ ስርዓት ማለት አውቶክራሲ ጽኑዕ ማሕበራዊ ኣቃውማ ማለት ኣኽራሪ ክርስቲያናዊ ባህሊ ዝነበሮ ንዕቐት ብቐሊሉ ክትርዳእ ትኽእል ካልእ ፈረንሳዊ ፍላስፋ ድማ ጄን ጃክ ሮሱ እውን ነቲ ዝርአ ዝነበረ ባህላዊ ምዕባለ ይነቕፎ ነበረ ሮሱ ንተግባራውነት ማለት ኢምፐርሲዝም ስለ ዝኽተል ነቲ ዝምዕብል ዝነበረ ናይ ከተማዊ ባህሪ ኣዝዩ ይጸልኦ ነበረ ሞንተስኪውን ሮስን ነቲ ናይ ማሕበራዊ ኣቃውማታት ዕሽነትና ንቆፉ ከለዉ መዘንኦም ዝነበረ ቮልታየር ድማ በቲ ንካቶሊካዊ ቤተክርስትያን ዝህቦ ዝነበረ ዘይንቡር ነቐፌታ ዓብዪ ጽልዋ ይፈጥር ነበረ ንናጽነት ሓሳብን ናጽነት ሃይማኖታትን ዋና ተጠባቂ ድማ ነበረ ካልእ ፈረንሳዊ ፍላስፋ ዴኒስ ዲደሮት ዝተባህለ ከምኡውን ካብ መስራቲ ዋና ሰናዳእን ኣበርካትን ናይታ ካብ ማእከላይ ክሳብ መወዳእታ 18 ክፍለ ዘመን ኣብ ፈረንሳ ዝተዳለወት ኢንሳይክሎፔድያ እትበሃል መጽሓፍ ኣዳለዋ ኢንሳይክሎፔድያ ዓለማዊ ቅርጽን ኣባህላን ነበረ ኣብ ጉዳያት ተፈጥሮኣዊ ፍልጠት ድማ ዓሚቕ ሓሳብ ሒዛ ነበረት ብዛዕባ ተፈጥሮኣዊ ግንዛበ ከምዚ ኢሉ ኸሎ ሰባት ነቲ ባህላዊ ኣተሓሕዛ ጾታታት እውን ክምርምርዎ ጀሚሮም ነበሩ ደቂ ኣንስትዮ ማሕበራዊ ባህላውን ስራሓት ክዓማ ጀሚረን ሃብታማት ደቂ ኣንስትዮ ኣብ ሳሎናት ክሳተፋ ጀሚረን ነበራ ካብኡ ድማ ብዙሓት ደቂ ኣንስትዮ ተረኺበን ብዛዕባ እቲ ኣብ ፍልስፍና ዓለም ዝነበረ ቀጻሊ ስክፍታታት ይዝትያ ነበራ ሜሪ ደጉሬኒ ሓንቲ ፈረንሳዊ ጸሓፊት ኣብ ትሕቲ ሞንቴይን ዝዓበየትን ኣሰናዳኢት ናይታ ዝዓበየ ስራሕ ሞንቴይን ዝኾነት ኤሴይ ዝነበረትን
ኣብ ስነሰብን ጾታዊ መጽናዕታትን ክቡር ስነ ጽሑፋዊ ኣበርክቶ ገይራ ብተመሳሳሊ ኣና ሜሪ ቫን ሹርማ ኣብ ኔዘርላንድ ኣብ ዩኒቨርሲቲ ዝተማሃረት ቀዳመይቲ ሰበይቲ ኮይና ከም ሜሪ ደጉሬኒ ንሳውን ጽንዕቲ ደጋፊት ትምህርቲ ደቂ ኣንስትዮ ነበረት ንሳ ኣብ ልዕሊ ቀባኢት ገጣሚት ቀራጺት ምህርትን ምዃና 14 ቋንቋታት ብልዙብ ትዛረብ ነበረት ኣና ሜሪ ምስ ሓንቲ እንግሊዛዊት መምህር ባሱባ ሜኪን እትበሃል ምሕዝነት ነበራ ንሳ ድማ ኣብቲ ግዜቲ ኣብ እንግሊዝ ካብተን ዝበዝሓ ዝተማሃራ ደቂ ኣንስትዮ ሓንቲ ተባሂላ ትግለጽ ነበረት ሎሚ በቲ essay to revive the ancient education of gentlewomen in religion, manner, art and tongues with an answer of the objection against this way of education ዝብል ስራሓ ትዝከር ኣላ ኣና ሜሪ ምስ ኤልሳቤት ናይ ቦሄምያ እውን ምሕዝነት ነበራ ልዕልቲ ኤልሳቤት ኣብ ፍልስፍና ስነ ቁጽሪ ታሪኽ ሕጊ ስነ ከዋኽብትን ከምኡውን ጽቡቕ ጥበባት ብሉጽ ፍልጠት ነይርዋ ኮይኑ ግን ካብ ዘመነ ምስትውዓል ወይ እዚ ዘመነ ንቕሓት እዚ ዝተጠቀሙ ጭቁናት ክፋል ሕብረተሰባት እተን ደቂ ኣንስትዮ ጥራይ ነበራን መብዛሕታዊ ባህግታት ብዙሓት ኣፍሪቃውያን ባሮት ኣቕሲልዎም ነበረ እንተኾነ ግን ምስ ምምጻእ ዘመነ ብርሃን ባርነት ንምቁራጽ ምንቅስቓሳት ኣብ ብሪጣንያ ፈረንሳ ኔዘርላንድ ናሽቱ ግዛኣታትን ብማርኬቪክ ግሩፕ ዝበሃሉ መላዓዓላት ጀመሩ እዚ ድማ ንምዕረባውያን ቁጠባታት ገዛእ ርእሶም ንምድጋፍ ካልኦት መንገድታት ክረኽቡ ኣገደዶም ስለዚ ኣብ መበል 18 ክፍለ ዘመን ስኮትላንዳዊ ምሁር ቁጠባን ፍልስፍናን ዝነበረ ኣዳም ስሚዝ ንዘመናዊ ቁጠባ ወለደ መብዛሕትኡ ግዜ ድማ ኣቦ ቁጠባ ወይ ድማ ኣቦ ካፒታሊዝም ተባሂሉ ይጽዋዕ እታ Cause of Wealth of Nations እትብል መጽሓፉ ከም መሰረታዊት ናይ ቁጠባ መንገዲ ኮይና ተገልግላላ ኣብታ መጽሓፍ ድማ ምፍራይ ምምቕራሕ እዮ ከምኡውን ናጻ ንግዲ ቀንዲ መዕበይ ቁጠባ ከም ዝኾኑ ተገንዘቡ ስሚዝ ረብሓታት ነጻ ዕዳጋ ውልቃዊ ጥቕምን ክርድኦ ከሎ ብዛዕባ ክህልዎ ዝኽእሉ ሓደገኛታት እውን ይጭንቕ ነበረ ዘመነ ብርሃን ንካፒታሊዝም ኢንዱስትሪያዊ ሰውራ ከምኡውን ዘመናውነት መንገድታት ዝጸረገ ናይ ሳይንሳዊ ኣእምሮኣውን ፍልስፍናውን ምዕባለ ምንጪ እዩ ንሱ ምኽንያታውነት ኣብ ልዕሊ ባህሊ ሓድሽነት ድማ ኣብ ልዕሊ ልምዲ ከምኡውን ሳይንስ ኣብ ልዕሊ ኣጉል እምነት ዝረኸብዎ ዓወት እዩ ነይሩ ነዚ ዘመን እዙሲ ካብ ስሙ ንላዕሊ ክገልጾ ዝኽእል The world owes this and more to Thomas Edison. The filament of the first priceless incandescent lamp which I invented was of carbonized cotton thread. In the search for a better filament, I carbonized everything like it. This film, made in 1903, recalls the first flight of this primitive biplane making aviation history. As the two brothers prepare to attempt the first catapulted takeoff, man's age-old dream of flight becomes a reality.